ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ንኹልኻትኩም ይምነ። መጀመርያ ርሑስ ቅዱስ ዮሃንስ ይግበረልና፣ ርሑስ ሓድሽ ዓመት ነቶም ናይ ግእዝ ኣቆጻጽራ እትጥቀሙ፣ ከምኡ እውን መራሕቲ ሃይማኖታት እንኳዕ ኣብዚ ሓድሽ ዘበን ኣብቅዓና ይብል። እታ ንነዊሕ ጠፊኣ ዝነበረት ቲቲ ድማ ኣምጺኤልኩም ኣለኹ። ቲቲ፣ ሰላም በልዮም። ኣብ ሚዩት ኣለኺ ቲቲና። ያ፣ ሶሪ። ሰላም ሰላም፣ ከመይ ኣለኹም? Still ኣብ ሚዩት ኣለኺ። I can't hear it. Really? ንደሓን ክመፀኪ፣ ቴክኒካል ኣሲስታንስ ኣድልዩ ኣሎ። ክመፀኩም እዩ ሓንሳብ። ናይ ፅናሕ ኣብዚ ዓንተ ኣጉዲለ እያ ፀኒሐ። እስከ ቲቲ ድምፂ ቸክ ግበሪ። ሰላም ሰላም። ያ፣ እስከ ንዓይ ትሰምዑ እንተለኹም ሓደ ሓደ ፀሓፉ። ኦ፣ ቲቲ ሕጂ እውን ኣየበልክን ኣለኺ። ንዓኻ ከይከውን ግን ኣብዚ መሰጅ ክመፀኒ ፀኒሑ። Again, I'll be back. I'll be back. Let's listen. ይስማዕ ኣሎ፣ ናትካ ይፍቅድ ኣሎ። ይቕረታ ተኸታተልቲ፣ ኣነን ቲቲን ኢና ዘይንሰማማዕ ዘለና መስለኒ። ኦኬ፣ ኦኬ፣ ኦኬ። ቲቲ፣ continue. ያ፣ እስኻ ንዓይ ሰምዓኒ እንደለኻ እስኻ፣ I think ጽሒፎምለይ ኣለዉ ንሓደ። ቀጽሊ ቲቲና፣ ቀጽሊ ጥራይ። ሰላም ሰላም ኩልኻትኩም፣ ከመይ ኣለኹም? ናይ ርሑቕን ቀረባን ዘለኹም ተኸታተልትና፣ ሓደሽትን እቶም ናይ ቀደምን ማለት ዘይትፈልጡኒ ብዙሓት ክትህልዉ ትኽእሉ ኢኹም። ከመይ ኣለኹም? ከመይ ትኾኑ? ጽቡቕ ክትኮኑ ተስፋ ገብር። ርሑስ በዓል ቅንያት ቅዱስ ዮሃንስ ከምኡ ድማ ሓድሽ ዓመትን ክገብረልና እንዳተመነኹ፣ ዓመተ ሰላም፣ እዛ ዓመት እዚኣ ናይ ፍቕሪ ናይ ሰላምን ክገብረልና ድማ ትምኒተይ ይገልጽ በዚ ኣጋጣሚ። እምበኣር ናይ ሎሚ፣ ድሕሪ ነዊሕ ብሓደ ስለ ንኣቱ ዘለና ተኸታተልትና ቴክኒካል ጸገም ኣጋጢምና ጸኒሑ። ምስና ይቕረቱ። እቲ መደብ እውን ፍልይ ዝበለ መደብ፣ I hope ኩልኹም ይስምዓኩም እንተሎ፣ ናይ ክልቴና ይስምዓኩም እንተሎ ክልተ እስከ ጸሓፉለይ። ጀስት ናይ መወዳእታ ቸክ ክንገብር። ናይ ክልቴኹም ድምፂ ይስምዓኩም እንተሎ ኣብ ቁፅሪ 2 ጸሓፉለይ። Yes, okay, we are friends. I can see. Okay, okay, okay. All right. Yes, thank you very much. Thank you, thank you, thank you. በቃ ተረዲና ኣሎ ሕጂ። ቲቲና፣ I think ሰላምታ ኣመሓላሊፍኪ እንተኾንኪ፣ ጽቡቅ ጌርኪ፣ ሰላም በልዮም። ነዊሕ እዋን ኣብዚ ቻነለይ ስለ ደይመጻና ከም ስለ ደይገበርና። ኦኬ፣ ሓራይ፣ እሺ። ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ኩልኻትኩም ሓደሽትን እቶም ናይ ቀደምን ዘይትፈልጡኒ ብዙሓት ክትህልዉ ትኽእሉ ኢኹም። ኣጋጣሚ ነዊሕ ኮይኑ ኣይመጻኹን። ጽቡቅ ክትህልዉ ድማ ናይ ወትሩ ትምኒተይ እዩ። ኣብ ዘለኹሞ እግዚኣብሔር ሰላምን ቅሳነትን ክህበና እንዳተመነኹ፣ ከምኡ ድማ ርሑስ ቅንያት ሓድሽ ዓመት፣ ግእዝ ሓድሽ ዓመት፣ ከምኡ ድማ ርሑስ ቅንያት ዮሃንስ ክገብረልና እንዳተመነኹ፣ ጽቡቅ ኣውደ ዓመት ናይ ሰላም ናይ ፍቕሪ ክኾነልና ድማ ትምኒተይ ይገልጸልኩም በዚ ኣጋጣሚ። Good, good, good. ናይ ኣውደ ዓመት ፍሉይ መደብ ቀሪብና ኣይኮናን ጌርናዮ፣ ግን ኣውደ ዓመት ሆየ ሆየ ብሓደ ኮይንካ እንተዘይገበርካ፣ ኣብቲ እዋኑ ወፂና ሆየ ሆየ ክንብል እንተዘይከኣልና፣ ብሓደ ኮይንና ኣብዚ ሆየ ሆየ በቲ መድረኽ ፈጢርዎ ዘሎ እንተገበርና ኣይከፍእን ኢልና። ልዕሊ ኩሉ ድማ እቲ ኣውደ ዓመታት ከምዚ ክመፅእ ከሎ፣ ኣብዚ ምዕቡል ዘበን ብዛዕባ ኣውደ ዓመታት ተገዳስነት እናጎደለ ይኸይድ ኣሎ ኮይኑ ይስምዓኒ። ኦኬ፣ እቲ ክዳን ኣሎ፣ እቲ መግቢ ኣሎ፣ ግን እቲ ነውደ ዓመትን ንበዓላትን ዘሎ ኣኽብሮት እናጎደለ እናሃሰሰ ይኸይድ። እዚ ድማ እቲ ሞደርናይዜሽን ዝብልዎ ወይ እዚ ምዕባለ ወይ እዚ ዌስተርን ኣይዲዮሎጂ፣ እዚ ናይ ምዕራባዊ ሕብረተሰብ እንተሪኢኹሞ፣ ንሳቶም እውን ንባዕሎም እቲ ባህሊ ናቶም ብትኽክል ስለ ዘይስዕብዎ፣ ዳርጋ ነቲ ባህልታት፣ ነቲ ካልእ ሃይማኖታት ከም ዘይምዕብል ወይ ከዓ እናደኸመ ከም ዝኸይድ ዝገብር። ልዕሊ ኩሉ ድማ ንሳቶም ውራይ ኢሎም ኣይኮኑን። እቲ ዘሎ ቴክኖሎጂ፣ እቲ ዘሎ ቀረባት፣ እቲ ዘሎ ኢንተርኔት፣ ካልእ ኩሉ ነቲ ባህልታት ቁሩብ የህስሶ ኮይኑ ይስምዓኒ። ከም ናተይ ርእይቶ እንተለኩም ናትኩም ፊድባክ ክትገድፉ ይምሕጸን። So what I'm gonna do now is ክልተ ሰለስተ ንኣሽቱ ፕሮግራማት ክንገብር ኢና። መጀመርያ እታ ካብ ንእስነትና ኣብዚ ኣውደ ዓመት እዚ ንሰምዓ ዝነበርና ክንርኢ ኢና። ምኽንያቱ ኣብ ኤርትራ ንኣሽቱ ኮይንኩም ተዓቢኹም ኮይንኩም ነዚኣ ሙዚቃ ተዘክሮ ኣለኩም። ምዚኣ ደርፊ ፍሉይ ተዘክሮ ዘለዎ እስከ ሓሓምሽተ ወሓሓምሽተ ጸሓፉ። ቢካዝ ከምዛ ደርፊ እዚኣ ምስ ቅዱስ ዮሃንስ ትሰማማዕን ተዘክሮ ዘለዋን ደርፊ ዘላ ኮይና ኣይስምዓንን እየ ኣነ። ዓኾኻይ ዓኾኻይ ዓኾኻይ፣ ቁራዕ ሓምሊ ውጻእ ገዓጠስ ምእቶ። ዓኾኻይ ዓኾኻይ ዓኾኻይ፣ ቁራዕ ሓምሊ ውጻእ ገዓጠስ ምእቶ። ዓኾኻይ ዓኾኻይ ዓኾኻይ፣ ቁራዕ ሓምሊ ውጻእ ገዓጠስ ምእቶ። ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ፣ ዓመት ንዓመታ፣ ዕለት ንዕለታ። ኣደይ ኣብርሃለይ ክወርዶ ማየ፣ ኣደይ ኣብርሃለይ ክወርዶ ማየ። እምኒ ዘይብሉ ዝኣረኽዎ፣ ክርዳድ ዘይብሉ ዝመመኽዎ። ኣደይ ኣብርሃለይ ክወርዶ ማየ፣ ኣደይ ኣብርሃለይ ክወርዶ ማየ። ሑጻ ዘይብሉ ዝኣረኽዎ፣ ክርዳድ ዘይብሉ ዝመመኽዎ። ኣደይ ኣብርሃለይ ክወርዶ ማየ፣ ኣደይ ኣብርሃለይ ክወርዶ ማየ። እምኒ ዘይብሉ ዝኣረኽዎ፣ ክርዳድ ዘይብሉ ዝመመኽዎ። ኣብርሃልኩ ጓለይ ረድዮ ማይ። ኣብርሃልኩ ጓለይ ረድዮ ማይ። ኣብርሃልኩ ጓለይ ረድዮ ማይ። ኣብርሃልኩ ጓለይ ረድዮ ማይ። So መቸም ቲቲ ምስዚ በዓል ቅዱስ ዮሃንስ ፍሉይ ተዘክሮ እንተለኪ፣ ነዞም ተዓዘብትና ኣኽቢሮም ግዜ ሂቦም ዝሰምዑና ዘለዉ ቁሩብ ተዘክሮኺ ከተካፍልዮም፣ ድሕሪኡ ኣነ እውን ናተይ ተዘክሮ ክህብ እየ። ሚት ኣለኺ። Let's go. ያ፣ ኣነ እኮ ሓቂ ዘረባ ኣብቲ መጀመርታ ብኸት መፂኒ ፀኒሑ። ይረኣየካ ምሽ ኣሎ እቲ ዝዓበኻዮ ኩሉ ነገር፣ ንድሕሪት እዩ ዝመልሰካ፣ ከምዚ ኢሞሽን ክኾን ፀኒሐ። ሶሪ። ግን እንታይ እዩ እስከ ዘረዳእካ፣ ብርግፅ ስደት ተሰዲድና ኣለና፣ ዋላ እቲ ብኣሜን ትሕፀቦ ኢኻ፣ ኣብ ገዛኻ ጌርካ ንጎ ተሲእካስ ከምቲ ቀደምካ ክትሕፀብ ትኽእል ኢኻ። ግን እቲ መቐረት ትስእነሉ፣ ንኣብነት ኣነ ክዝክሮ እንከለኹ ኣብቲ ዝዓበኹሉ ገዛውቲ፣ እተን ደቂ ኣንስትዮን ደቂ ተባዕትዮን በበይንና ኮይንና ንሕፀብ ነርና። ክልተ በቲ፣ ክልተ በቲ። ኣብ ከተማ ስለ ዝዓበኹ ከኣ ኣነ ውፅእ ዝበለ እንታይ ዝበሃል ኣይነበረናን። ግን ኣብቲ ገዛውትና ከምዚ መኻዚኖ ነይራ፣ ከምዚ ተኣሽሙ ዘለዋ ነዃል ዘለዋ፣ እቲ ማይ ንደገ ድወፅእ ኣብኡ ኣቲና፣ እቲ ሓንቲ በዚ ነፀላ ትሕዝ፣ ንክልቴና ክልተ ዋልድ ኮይነን ሒዘን፣ ክልተ ከዓ ኣብቲ ውሽጢ ኣትየን ይሕፀባ ነይረን። ሽዑ ግዜ ብፍላይ እዚ ብፍፁም ክርስዖ ዘይክእል ካብ ሓንጎለይ ዘይሃስስ ማለት እዩ። ከምዚ ሕጂ ድሮ ከዓ ንሕና ኮቦሮ ሒዝካ ገለመለ ደገ ወፂኻ እንዳወደስካ፣ ከምኡ ድማ እቶም ኣወዳት ሆዮ ሆዮ እንዳበሉ ክኸዱ እንከለዉ ይረኣየካ ምሻሎ፣ ዝዓበናሉ ዝነበርና ኢና። ኣብዚ ገለ ኣብታ ናይ ሓንቲ በዓል ሶሎሜ ክደርፋ ዝፀንሓ ኣብኡሲ እተን ኣዋልድ ይበኣሳ ነይረን። ሓደ ግዜ ሲ ይዝክሮ ከምዚ ገንዘብ ምሽ እንዳወደስካ ገንዘብ ትእክብ ገለ ኣብኡ ሕጂ ክትምቓል፣ ንኣብነት ሕጂ ንዓይ ብዙሕ ሰልዲ ተሂብኒ ወይ ገለ፣ ብዙሕ ግዜ ዘይምስምማዕ ይመፅእ ነይሩ። ክንሰማማዕ ኣይንኽእልን ኢና ነርና ንበኣሳ እሞ ግን እቲ ኣተዓባብያኻ ከዓ ስለ ዝሕዘካ ከዓ ትዕረቕ ገለመለ ማለት እዩ። ግን ብጣዕሚ እዩ ኢሞሽን ዝገብረካ፣ ኣብ ስምዒት ይእትወካ፣ ንድሕሪት ይመልሰካ፣ ገዛውትኻ፣ ስድራኻ፣ መተዓቢትኻ፣ ኩሉ ነገር በቃ። እቶም ዝረኸቡ እኮ ኣብ ሩባታት ከይዶም ይሕፀቡ፣ ኩሉ ነገር ስምሽ ኣሎ። ቀሊል ኣይኮነን ሓቂ ዘረባ፣ ኣብ ስደት ኮይንካ ኣውደ ዓመት ክትሕልፎ ከምዚ ጌርካ ክትብሎ እንከለኻ እንታይ ንዓይ ሓቂ ዘረባ ኣብ ስምዒት ይእትኒ። ሶሪ። የስ የስ የስ፣ ብጣዕሚ ደስ ዘብል ባህልን ልምድን ክብርታትን ካብ ዝነበሮ ሕብረተሰብ ኢና መፂና። ኣነ ከም ብሄር ብሌን ቅዱስ ዮሃንስ ንሕና እውን ምናልባት ከምዚ ብቲቪ ዶኩመንትድ ዝኾነ ቪድዮ ስለ ዘይረኸብኩም እምበር መራኸኹም ብዙሕ ባህሊ እዩ ዘለዋ። ብሌን እውን እዚ ጓቑሜ ምሕፃብ ኢልካ እቲ ካልእ ኩሉ ነውደ ዓመት ሆየ ሆየ ምባል ተመሳሳልነት ኣለዎ እዩ ምስ ባህሊ ናይ ትግርኛ። ያ ብዙሕ ዘመሳስል ነይርዎ። ኣነ ኸዓ ኣብቲ ዕብይ ምስ በልኩ ዳርጋ ኣብ ከረን ስለ ዝነበርኩ እቲ ንገብሮ ዝነበርና ተመሳሳሊ ነይሩ። እቲ ቀንዲ ኣገዳስነት ናብዚ ክገብሮ ዝመረፅኩሎ ምንታይ እዩ? ኣብዚ እዋን እዚ ዳርጋ መብዛሕትና ምስቲ ግዜ ምስቲ ሞደርን ህይወት ዘለና ኣብዚ ምዕራባዊ ዓለም ነቲ ባህልን ሃይማኖትን ቁሩብ ዝጎድል ኮይኑ ይስምዓኒ እቲ ተገዳስነት ናይ ህዝብታት። ኣብዚኣ ግን ከም መተሓሳሰቢ ክጥቀመላ ዝደሊ ሕብረተሰብ ንሃይማኖቱን ባህሉን እናገደፈ ካብኡ እናረሓቐ እንድሕር ኸይዱ በንፃሩ ናፃ ኣይኮነን ዝተርፍ፣ ካልእ ነገራት እዩ ነቲ ቦታ ዝትክኦ። ስለዚ ሓንጎልና ወይ ከዓ እቲ ህይወትና ናፃ ኣይተርፍን እዩ። ነቲ ዝነበረና ባህልን ክብርታትን ኩሉ ፅቡቕን እንተውፂናዮ ብመንፅሩ ካልእ እዩ ዝትክኦ። ስለዚ እቲ ካልእ እንታይ እዩ? እቲ ካልእ ይጠቕመና ድዩ? ክሳብ ክንደይ ከየርብሓና ምጥንቃቕ የድሊ። ስለዚ ዋላ እቲ ፓሽን ንኣብነት ኣነ ኣብ ዝሓለፈ 7 6 ዓመታት ብዙሕ ተገዳስነት ኣይነበረንን። ኣብ ዝሓለፈ 3 ዓመት 2 ዓመት ክሪኦ ከለኹ ግን እቲ ተራ ናይቲ ባህሊ፣ ተራ ናይቲ ስድራ ቤትና ፈትዮም ኣብ ግዜ ፅቡቕን ሕማቕን ኩሉ ግዜ ስለ ዝገብርዎ ዝነበሩ መለለዪ ታርጋኻ ይኸውን። ነዚ ድማ ነፍሲ ወከፍ ኣብ ከምዚ ናተይ ዕድመ ዘለና ብዓቕምና ናብቶም ዝመፁ ወለዶ ከነሰጋግሮ ሓላፍነት ኣለና። ማለት ዓቢ ነገር ኣይኮነን፣ ግን እታ ንስኻ ትፈልጣን እታ ንስኻ ዘርከብካላን ዘይንፈልጦ ዝተርፈና ብዙሕ ነገር ክህሉ ይኽእል እንድዩ። እታ ንሕና ንፈልጣ ናብቶም ትሕቴና ንዘለዉ ንምምሕልላፍ ብዝከኣለና ክንዋሳእ ኣለና። እወ ፐርፌክት ኣይኮነን፣ ኣብዚ ኣሎ ሃጓፍ፣ ኣብዚ ኣሎ ጉድለት፣ ገለመለ ጉድለት ኣሎ እዩ ኩሉ ግዜ። ግን በታ ትኽእላ ነቲ ዘለካ ናብኡ ንምስግጋር ዓቢ ሓላፍነት ኣለና ኮይኑ ይስምዓኒ። ኣብ መንጎ ቀደም ኣብ መንጎ ኣቢልና ክንእቱ ኢና፣ ግን ሎሚ ካብ ኩሉ ወፂና ንእሽተይ ክንስሕቕ ስለ ዝደለና እቲ ሌጀንድ መስሓቒ ኣምፂናልኩም ኣለና። ሓንሳብ ምሳና ተዘናግዑ ግዜ እንተለኩም። ወይ ምዕልቲ! ዋ ወልዳይ! ወይነ ወይነ ወይነ፣ እንታ እታ ብጨርድያ። ወልዳይ ወልዳይ ወልዳይ፣ ንዓኻ እንድየ። ሒእ በሊ። ሒእ ባበል። ማእኸል ከተማ ምስ ኣተና መን ኢልኪ ጸውዕኒ ደይለ ክብጭር? ዓንቀርካ ክሳብ ጭደድ ክትውጭጪ። ዋይ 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 እዝነይ፣ ዋይ እዝነይ፣ ዋይ እዝነይ። እሞ ሕጂ ከተማ ኣትየ ዶ ሽም ከጠምቐካ ኮይነ? ዘይተመሓይሽዮ ብጭር። ወልዲኖ ናበይ ከይድኪ? ወልድሽ ናበይ ከይድኪ? ኦይ፣ ኣይክእሎን፣ ኣይክእሎን። ወልድሽ ኣይብል፣ ድንሽ ኣይብል። ኣይ። እወ። ብጭር! This is my hand. ዋይ። This is my ጻማ። ኣይ፣ ኣቤት ጠራዕራዕ፣ ኣቤት ጠራዕራዕ። እዋይ፣ እዋይ ሰብ ኢለ ጨዓጓሲ ሰዓት ከተማ። ንፍቕሪ ስኢ ክንዲ ዝቐመጽመጽ ኣድልዮ እዩ። ብጭር ኣበልክዮ፣ ኣበልክዮ ብጭር። ካቴድራል ካልእ ክተርእየኪያ ቁሩብ ጥራይ ተጸበይ ደሓን። ኣታ ንዓናይ ጥራይ ንኺድ። ፍቕሪ ቀበጥበጥ ከም ዘድልዮ ከይተምሃርኪ ካብዚኣ ነቕ ምባል የላን ብጭር። ሕጂ ክትርእዮ ኢኺ። እወ፣ ንእሽተይ ናይ ፍቕሪ ቀበጥበጥ ክንመሃር ስለ ዝደለኹ እየ ኣቕሪበያ ዘለኹ እዛ ቪድዮ። እስከ ደሓን ስዝኒኖ ከርእየና እዩ ቀበጥበጥ። ኣቲ ዓይኒ ሰብ ከይተዕውሪ። ኣብዛ ኣፍኪ ጉንዲ ዲኺ ኣእቲኺ መወጥ። ቁረፂ፣ ሃቢ ፈፍርቄን፣ ሃቢ፣ ሃቢ። Oh my God! ካፒ! ሓቢቢ፣ ፍቕሪ በይነይ። ረይ በል ብጭር። ዋይ ኣነ ወልደይ ኣነ። ብኸምዚ ሰለል ምባል ጎረዞ ፍሉጥ፣ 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 ፍሉጥ እየ ነይረ። ዋይ! ዋይ ነጎዳ! እንታ ኾንኪ? የእዳወይ ብምስካም እንደ ጽክ ውፅኤ ዝነበርኩ። እዋይ፣ ምራኽ ክትሕንግር እሞ ፈልጠካ እየ። ዶ? ፍቕሪ በይነይ ኣይናፈቅክንን ዲኺ? በዛ ዓይነይ ክትወጽእ ደሊኻ እምበር ሃይነ። ለይቲ ሙሉእ ክትረኣይኒ የዕንተይ ሰለም ከየበልኩወን ይሓድር ኣይገርመክን? ዳኒ ሓወይ፣ ካባኻ እኮ ሞት ጥራሕ እያ ትፈልየኒ። ንደቂቕ እውን ክትፍለይኒ ሽዑ ዝሞትኩ ኮይኑ እዩ ዝስምዓኒ። ኣንቲ ከምዚ ህፃን ቆልዓ ዓመት ቀበጥበጥ። ንእግረ መንገድና ኮመንታር ክንበሉ፣ ፍቕሪ ናይ ዓድናን ፍቕሪ ናይ ምዕቡል ዘበንን ረእይዎ። ኣይናይ እቲ ሓቀኛ ፍቕሪ ፍረዱ። ናይ ኣብዚ እዋን እዚ ጥዑም ቃላት ኣየስምዓንን እዩ ዶ፣ ከምዚ ዶ ዝብል ዘረባ ብዙሕ ሽግር ናይ ፍቕሪ ኮይኑ ዘሎ፣ ንኸምኡ ኢልና ኢና ኣምፂናዮ ዘለና። ደሓን ንከታተል። ብልዎ እንት ነዚ ፍቕሪ። ብጭርን ከኣ ዝበረዶ ፍቕሪ ብኹርባባ እናጓየኻ ዓዱ ርሒቅክሉ። ኦይ፣ ንሱስ ኣይንሕሾ ኢና ሓምቆ። ናፊቐካ ወልዳየ ተበልኩኻ ደይኮንካን? ፎኳስ ትበልካኒ እንታ ፎኩሽ። ኣነስ ፎኩሽ? ክንቲት። እሞ ይከኣል ኩሉን ከኣ ብጭር። ዘይከኣል ኩሉ ከምኡ ይኮነን እኮ። ተኣፍኪ ልምልም ኢሉ ናፊቐካ ብል። ገጽኪ ከኣ የሳጉጋ ኣንቲ። እንታይ ደኣ ኸ ሸለል ዝበልካኒ ኮይኑ ተሰሚዕኒ። ኖ፣ ቁሩብ ምሽ ኣለኪ ስራሕ፣ ገለመለ ገለ ሽወያ ኣለመለይ ክብል እኮ እዩ በርቲዐኒ ቀኒ እምበር ብኻልእ መዓስ ኮይነ። ረእዮም እስኪ ብጭረይ። ረእዮም እስኪ ነዚ ፍቕሪ ቀበጥበጥበጥበጥ ከብልዎ እንከለዉ። ምዃን እቲ ቀበጥበጥ እውን ጥበብ የድልዮ እዩ። ረእዮም። ረእዮም ረገቢት መስሉ ትሳግምኦምን ኣዘራርብኦምን ኣቲ፣ ኣቲ ኣዳምን ሄዋንን መስሉ እቲ፣ ከላእ። ሓቅኻ ሱስ ሓቅኻ። ግና ሕፍረት ሲብሎመ። ሕፍረት እያ በለት። ምዃና በልክዮ ብጭር። ሓሊፉ ቸብቸብ። ሓሊፉ ሆይ ሆይ። ሓሊፉ ፊዕታ። ከላእ። ርኤ ዘይትብል ዓይኒ። ኣንታ ኣበይ ርኢኻዮ ኢኻ ክንዲ ዝጠራዕራዕ ትብለለይ? ኩላትና እኮ ንፈልጦ ኢና ከተማ። ኣይ፣ ነዘን ክልተ ኣበስንቲ ዝኾና ጠስሚ ሒዝኪ ከም ባቑሜ ናብ 4 ዓመት ቅልቅል ኢልኪ ትምለስያስ ርኤ ክትብል ዓይኒ ከይትርአ። ኣቲ ኮመዲ ደኣ ከተማ ምርኣይ ማለት። ክትርኢ እንተደሊኺ ንበዓል ንዓና፣ ንበዓል ኣነ ሕተቲ። ንበዓል ንዓና ሕተቲ። ኣይከኣል ኩሉ እንተቐበጥበጥ ኣይከኣል ዘይሓቶም ከ እንታይ ጸገም ኣለዎ ብጭር? ዎው፣ እንታይ ኢልካ ኢኻ ክትሓቶ? ይሓቶም። ጓል ድያ ንፍቕሪ ቀበጥበጥበጥ ተብሎ፣ ወዲ ቀብጠርጠርጠር ዘብሎ ኢለስ ሓቶም። ኦይ። ግደፊ ደኣ ግደፊ፣ ክሓቶ እየ። ስምዓኒ ዝሓወይ፣ መን ኢኻ፣ መን ኢኻ ስምዓኒ። ሓንቲ ሕቶ ይቕሬታ፣ ኣብ መንጎኹም ደኣ ኣቲና ኮላሊፍናኩም እምበር፣ ምስ ብጭር ኣብዚኣ ሲ ክንካታዕ ኢና ጸኒሕና። ብእውነት። ክንካታዕ ጸኒሕና፣ ጓል ድያ ንፍቕሪ ቀበጥበጥበጥ ተብሎ፣ ዋላ ወዲ እዩ ንፍቕሪ ቀብጠርጠርጠርጠር ዘብሎ ኢልና ተባሂልና። ሕጂ ምስ ብጭር ኣብዚኣ። ሕጅስ መልሲ እስኪ ካባኹም ሓጉዙና። ፍቑራት ዲኹም? ኦው፣ ዳርጋ ናብኡ ገጽና ኢና እወ። ፍቕሪ ምስጢር እዩ። ኣብ ፍቕሪ ግሉጽነት ክህሉ ኣለዎ። ስክፍታ፣ ቀልዓለም ክህሉ የብሉን። ንሳ ፍቕራ ብነጻ ትገልጸሉ፣ ንሱ ድማ ከምኡ። ሓረጉ ጸማም፣ ስምዒ፣ ስምዒ፣ ንዒ፣ ስምዒ፣ ስምዒ፣ ንዓኺ እዩ እዚ ኩሉ ማዕዳ፣ ንዓኺ እዩ፣ ስምዒ። ቀጽሊ ዝሓፍተይ፣ ቀጽሊ ዳ። ካብ ስራሕ ሓሪቑን ደኺሙን ወላ ይምጻእ፣ ብጥዑማት ቃላት ጌራ ከተጸናንዖ፣ ኣጆኻ ክትብሎ ኣለዋ። እንጀራ ዓለም ብላዕ፣ እንጀራ ዓለም ብላዕ። ንዝተዛረበቶ ብኣውንታ ተቐቢሉ፣ ከድንቐላ ኣለዎ። ብናይ ምስጋና ቃላት ገለ እናገበረ ንተግባራታ፣ ብዘይካኣ ንዕኡ ኢላ ዝተፈጥረት ጓል ከምዘየላ፣ ወላ ሞት ትኹን ቀዲምዋ ከም ዝሓልፍ ክነግራ ኣለዎ። ተረዲኹምኒ? ውይ! ኣየ ውሕልና! እንታይ እሞ? እንታይ እሞ? ወልዳይ ገልዳም ደኣ እሞ ኣሽንኳይ ቀዲሙኒ ህይወቱ ክሓልፍሲ፣ ቀዲሙኒ እኮ እዛ ጻብዕቱ፣ ጻብዕቱ ኣይቀርጠመለይን። መልሓስ ክትቀርጠም፣ በሊ መልሓስ ክትቀርጠም። እ? ኣነስ ኮምየ ብማይ ሕቖኺ ክልጠጥ ርእየ እንደ ግዲ ተሰኪመልካ ዓዲ ዝኣቱ ዝነበርኩቲ። ኣቲ? ኣይ። ረይ በሊ ሚኩ፣ ረይ በሊ ቃላት ናይ በዓል ብጭር ከምዚኣ ገይሩ እዩ መዓንጣኻ ዘሕርረካ። ኣቲ እዚኣ ከዓ ይትረፍ ንሞት ቀዲማትኒ ክትሓልፍ ናብዛ እንዳ ሓሰር እየ ዝብለኩም። ኣሕዋት ኢኹም ንስኹም። ስምዑኒ። ኣብዛ እንዳ ሓሰር ቅድሚኣ እንተሓሊፈን ፀርፂራ ጣዕ ክትብል እያ ትደሊ። በሉ እስኪ ረኣይ፣ ምስዚኣስ ፍቕሪ ድዩ በትሪ እዩ ዘድሊ? ደሓን ደሓን ተረዳድኡ ጥራይ። ምስማዕ ጥራይ እዩ ዘድሊ። ከድና በሉ። ንዕናይ ሚኪ ኣሞራይ። እንድያሞ ሓቢበይ። ባይ። ቻው። ወይ ቅርፅት። ባይ። ቻው። ወይ ወይ። ተዳለዉ ብጭር ከም ናቶም ክንሰርሕ ክንፍትን ኢና። መን ኢሉ? ወልዳይ መን ደኣ ክብል ደሊኺ? ኣብዚ? ኣይፋሉን፣ ሰማይ ሰማይ ይባላዕ ላዕሊ። ዓቢድካ ኢኻ ወላየ። ዓቢደዎ እቲ ጨርቀይ ደርብየ ይዓብድወ። ኪዲ፣ ኪዲ እሞ ኪዲ። በል ክፍትን እየ እስኪ። ኪዲ ጉያ። ክፍትን እየ። እስኪ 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 ጸጋም በሊዕ ከለኺ ብጭር፣ ጸጋም ጸጋም እስኪ። ወዳይ ተኸ። ኣቲ ኣቲ ይበላሽኺ ይበላሽኺ እምበር ከምዚ ኣጋጢማትኒ ትፈልጥን። መዋእለይ ሰለል ኣቢለ ከምዚ ኣጋጢማትኒ ትፈልጥን። ኣይኮነን ብጭር። ደሓር ከኣ በዓል ሚኩ ነብሰን ከዕብራ ክብላ ከይተደርራ ይሓድራ። በዓል ንስኽን ከኣ ስጉርፎ ምሉእ ገዓት እናቆረስኪ ከመይ ኣቢለ ሓፍ ከብለኪ? ዓዶኽ ዓዶኽ ልቖታ ጥሕኒ። እንዶ ዶ ይብልካ? እንዶ የብለይን። ሓዚ ብጭር። ሓዚ ማዚቋ ክርእየኪ። ዲስኮ ክርእየኪ ሓዝሞ። ኣይ፣ ሓዚ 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 ርኢ። እስከ በል፣ እስከ በል። ከመይ ከምኡ ትብሊ ብጭር? ስለምንታይ ንደፋፈር ብጭር? ትዊስ ኣሎ ብጭር። ዲስኮ ኣሎ ብጭር። ምጥውዋይ ኣሎ ብጭር። ከመይ ብጭር፣ ከመይ ከምኡ ትብሊ ብጭር፣ ብጭር ኣልቦ ዓቕሊ። ከመይ ኣለኺ ብጭረይ ጽጌረዳ? ከመይ ኣለኺ ብጭር ጽጌረዳ? ከመይ ኣለኺ ብጭር ጽጌረዳ? ከመይ ኣለኺ ብጭር ጽጌረዳ? Come on ብጭር፣ baby, baby. Come on. ብጭር come on. እንታይ ኢኻ ትብል? ንዕ ማለት እዩ እቲ እንዶ ብልክ ደኣ ስኽድ። ዋይ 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 ዋይ፣ ግረፈኒ በጃኻ ግረፈኒ። ኣነሲ ዘቀባጥር ሰብኣይ እኳ ይፍተወኒ። ሰብኣይሲ ትርር ኢሉ ግትር ኢሉ ገው ተበለካ እዩ እምበር። ወይ ሽግር። ሰብ ከከም ባህርያቱ ገለ ሽታ ፈረንጂ ገለ ኸኣ ፋንድያ ፈቱ ኢሎም ክለባማት። ከላእ ፍቕርሲ በዓል ሚኩ ሒዘንኦ ከይደን እየን። ኪዲ ደኣ ብጭር፣ ኪዲ ደኣ ኪዲ። እውይ ዘይሪኦ የብለይን፣ እውይ ዘይሰምዖ የብለይን። እውይ እውይ እውይ፣ ከይትቐርበኒ፣ ከይትቐርበኒ። ኣታ ሓፍተይ ንዕባ ቁርብ ዒብ ግበሪ፣ ንዕባ ሰብሪና ኣብ ጎደና እዚ። እዋ ሕጅስ ኣብ ቅድሚ ዓይነይ ወርቀይ ዝሃብኩኻ ወርቀይሲ ንኻልእ ጓል ክትህባ? ኣቲ ጓል ፈትየ ኮንኩን ሂበያ፣ ተሸጊራ ንሓንሳብ ኢላትኒ ሂበያ፣ ምስኣ ከኣ ኣላ። እዋ ተሸጊራ ክትብለኒ? ኣንታ ሌባ ፈገር፣ ወርቀይ ትመልሰለይ። እሞ ኣነ ሚኩ ዘይሸክዕ፣ ወርቀይ ትመልሰለይ በፍንጫኻ ክተምጽኦ ኢኻ። ቀስ እባ እሞ በሊ ስቕ ኢልኪ መሓን ሓንገለይ ትበሊ፣ ትፈልጥኒ እኮ ኢኺ። እዋ በል ጠልጠል ተዘየብለካ ክትርእየኒ ኢኻ ኣንታ ሰራቒ። ኣታ እንታይ ኮይኖም ኣንቲ? ዋይ ደሓን ደይጸንሑን ደኣ? ሰላም ደይጸንሑን? ዋይ ፍቕሪ። ፈቲኺ እኮ ኢኺ ሂብክኒ። ፈቲኺ ከም ዝሃብክኒ ኸኣ እዞም ሰባት ምስክር ኣለዉ። ተረዲእኪ? እዋ! ኣበይ ንፈልጠካ? ኣበይ ንፈልጠካ መስክሩለይ ትብል? ኣበይ ንፈልጦ? ዋይ ጉዳ። እንታይ መጺና ኢና ክንምስክረልካ? ዋ። ሃየ ደኣ መስክሩ፣ እዚኣ ክትገብሩ እንዲኹም ውዒልኩም። ሃየ መስክሩ። ዋ፣ ኣበይ ርኢና? በዚኣ ጸኒሖም ክሓልፉ ሓቲትናዮም ከም ምሕታት። እዋ። ሞት እዩ ዝፈልየኒ ንብል ነይሩ። ወይ ሰበብ። ከማይ ዋ፣ ግደፍ ኣታ፣ ግደፍ፣ ግደፍ እብለካ ኣለኹ። ኣልግስ፣ ዋ፣ ኣልግስ ግደፍ። ዋ። ናይዚኣ ወርቂ ይኮነን ካልእ ካልእ እየ ዝፈልጥ እኮ ኣነ። ትም በል። ጠላዕ ሰብኣይሲ ኣጥዕምለይ ኢልካ ዲኻ ትዛረብ ዘለኻ? እታ ግደፈና እንዶ ክንረአ ኢና። ትፈልጠኒ እኮ እያ ንዓይ። ከርእየካ እየ እንታ ሌባ። ደቂሰ ዝሓድር ከይመስለካ። ንዓኺት፣ ንዓኺት በጃኻ ክፉእ ኣይተርእየና። ዋዕ! ንዕዛ ጓለይ ንስኻ ትሕሽ። ንዕኺዲ፣ ንዕኺዲ። ኦይ! ኣንታ ናበይ ኢኻ ትጥላዕ? ኣርኪባ ከይትድክረካ ዲኻ ፈሪህካ? ንዓና ይበልካ ኣብጽሓካ። ተመጸት ከኣ ልምነልካ ወደይ። ዋይ! ዋይ ክፉራይ! ፍቕሪ በይነይ! ሓቢበይ! ፍንጫሕ መሰንገለይ። ናይ ደም ሰራውር ቀላጽመይ። ብጭር ከምዚ እንተኾይኑ ጸጽባቐና የዋጽአና። ጸጽባቐና ዋጽአና። የዋጽአና፣ የዋጽአና። ብጭር። ወላሂ ሓወይ። ወይ ጉድ! ነዚኣ ክርኢ ዶ ታወዒለ? ይገርም እኮ እዩ። ንዕና ሕለፊ፣ ሕለፊ ብጭር። ንዕና ሕለፊ፣ ሕለፊ ንዕና። ዋ፣ ንዓይ ከበይ ክትድርብይኒ? ፈሊጠልካ ድየ ታብላ? ብድላይካ ምጻእ። ኣይ። እወ። ሕራይ ግርም። ሄይ፣ ኣወዳት ሎሚ ርኢናዮ ጉድኩም። እዚ ክንሪኦ ዝጸናሕና ዶ ኣይኮነን? ኣታ፣ ኣጥዒምለይ ኢልኩም ዲኹም እዚ ክትዛረቡ? ኣዋልድስ እንታይ ዶ ገዲፈን እየን? መቸም ኣነ ጓለይ ወሲደያ ኣለኹ። ጽርግ ኣብለዋ እኮ ኢለኩም። እንታይ ክሳብ ክንዲ ዝጠራዕራ? ኣይናየ ከም በዓል ሚኩ ጎባጉብ ወርቂ ከይጸንሓ እዩ ንብጭር ደኣ ክንድዚ ሓፍሓፍ። ጸጽባቐና፣ ጸጽባቐና ዋጸና። እንታይ ክሳብ ክንድዚ? የዋጽአና ወ። ኣነ ምስ ነብሰየ መን ምሳኹም ተዛሪቡ? ወይለ። በል ኢለካ ኣለኹ፣ ጸጽባቐና የዋጽአና። ጸጽባቐና የዋጽአና፣ ቅንዕናና ንዓና። ጸጽባቐና የዋጽአና፣ ቅንዕና እንዲ ንዓና። መሚዛና ወ የዋጽአና፣ ጽባቐና ንዓና። መሚዛና ወ የዋጽአና፣ ጽባቐና ንዓና። ሃነይ መነይ ፍቕሪ በይነይ እናበልካ ህዋስነትነይ ወረለዎ ብቃል ጎነይ ካፒታለይ መሰንገለያ። ጸብሒ ልበይ ልልኽ ዓይነይ ደርግስነይ ቀርኒብ ዓይነይ እናበልካ ሃብሰሊ ዋይ ጃህራ ኣብ መንገዲ። ጸጽባቐና የዋጽአና ንሳ ተጣልዓና። ጸጽባቐና የዋጽአና ቅንዕና እንዲ ንዓና። ሰይ፣ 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 ደቀይ። ተባረኹ። ኣይ፣ ርሑስ ሓድሽ ዓመት። ቅንዕናና ንዓና፣ ቅንዕናና ንዓና፣ ጽባቐና ንዓና፣ ወይ ጽባቐና ንዓና፣ ርሑስ ዓመት ንኹልና፣ ብሩህ ተስፋ ንኹልና። ቅንዕናና ንዓና፣ ቅንዕናና ንዓና፣ ጽባቐና ንዓና፣ ጽባቐና ንዓና። So፣ ርኢኹም ዶ? ንሕና ኸኣ እቲ ባህልና፣ እቲ ቀደም ዝነበረና ጽባቐና ንሱ እዩ ዘዋጽኣና። ሱዚኒኖ በቲ ጥበብ ዝመልኦ ስርሑ ነጊሩና ኣሎ። ንሕና እውን ንዓ ንምትሕስሳብ ኢልና ኢና እናስሓቕና፣ እታ ኣገዳሲ መልእኽቲ ናይ ሱዚኒኖ ኩሉ ግዜ ዋዛ ኣምሲሉ እቲ ዝዓበየ መልእኽቲ እዩ ዘመሓላልፍ ነይሩ። I really hope እዚ ዓቢ ስነ ጥበበኛ ክምለሰና፣ ምኽንያቱ ንኹሉ ዓውደ ህይወት፣ ንኹሉ ክፋል ናይ ህይወት ዝትንክፍ ስራሕ ዝሰርሕ ዝነበረ፣ ኣብ ሓጺር ግዜ ብዙሕ ዓውድታት ዝተንከፈ እዩ። ቲቲ፣ ንስኺ ኸኣ ናትኪ ተመክሮ ከተካፍልዮም፣ ብዙሕ ግዜ ክንሕዞም ኣይደለኹን። ያ፣ ብጣዕሚ ማለት እንታይ ድዩ፣ ሓደ ሓደ ግዜ እቲ ኣተዓባብያና፣ ዋላ ኣብ ሓዳራት ዝነበረ ኣዴታትና ድዩ፣ ሓፈሻዊ እቲ ህይወት ናይ ሓዳር፣ ናይ ናብራ፣ ምስዚ ሞደርን ላይፍ መጺኻ፣ ከምዚ ስለ ባላንስ ስለ ዘይነትሕዞ እዩ ዝያዳ ዝኸብደና። ካብቲ መጺኻ ጥር ኢልካ ናብዚ ክትኣቱ እንከለኻ፣ ብዙሕ ግዜ፣ ስፔሻሊ ኣብ ናህና ሕጂ፣ ምናልባት እታ ጓል ኣንስተይቲ ኣቐዲማ ክትጸንሕ ትኽእል፣ እቲ ወዲ ተባዕታይ ምናልባት ከይርድኦ ክእል ወይ ኣቐዲሙ ከምቲ ናሳ ተረድኣ ከይርድኣ ክእል ወይ ቅድሚኡ መጺኣ ትኾን። ብዙሕ ነገራት ኣሎ፣ እንታይ ዝበሃል ክትዛረበሉ። እዚ ሕጂ ከም ድራማ እንዳስሓቐ፣ ኢማጂን ሕሰቦ፣ እዚ ቅድሚ ክንደይ ዓመት እዩ ተሰሪሑ እዚ ድራማ እዚ? ቅድሚ 10 ገለ ዓመት እዩ ተሰሪሑ። ኣብ ዝሓለፈ ግዜ እንታይ ይብለካ ነይረ ትዝክር ተኾይንካ፣ ብዛዕባ ናይ መዓልቲ ፍቑራት ቪድዮ ዝሰራሕናዮ፣ ልክዕ እዚ ሎሚ ዘለናዮ ሲ ቅድሚ ክንደይ ዓመት ሰሪሕዎ ነይሩ። ሎሚ ከዓ እዚ ዘለናዮ ዘመን ሲ ቅድሚ ክንደይ፣ ቅድሚ 10 ገለ ዓመት ተሰሪሕዎ። ሕጂ I don't know ከምኡ ዓይነት ስእሊ ድዩ ነይርዎ ንቕድሚት ወይ ሽዑ ግዜ እውን ከምኡ ዓይነት ነገራት ዘጋጥም ይርኢ ነይሩ ድዩ ኮይኑ፣ ብዙሕ ነገር ኢኻ ክትሓስብ ዘገድደካ ማለት እዩ። ስለዚ ነቲ ዘለና ፍቕርን ሓዳርን ባላንስ ኣትሒዝና ከምቲ ዝበሎ፣ ክንረዳዳእ፣ ክንጠማመት፣ ክንተሓሓዝ፣ ብፍላይ ሓዳር ጌርካ ኣብ መንጎኻ ውላድ ተጌርካ ዝያዳ ኢድ ንኢድ ክትጠማመር፣ ሽግር የለን፣ ባእሲ የለን፣ ኣይትጋራጨውን ኢኻ ማለት ኣይኮነን። ግን ንሱ ከም ጽባቐና ጌርና ክንወስዶ ክንክእል ኣለና። ምክንያቱ እቲ ጽባቐና ከ እንታይ እዩ? ተጨቃጭቅካ ዝኾነ ነገር ኣብ ምርድዳእ ንኽትመጽእ ሲ ብዙሕ መገድታት ክህበካ ስለ ዝኽእል፣ እቲ ናትካ ፍልያትካስ እንድሕር ተቐቢልካዮ፣ እንድሕር ተረዲእካ ፍልያት ከም ዘለካ፣ እሱ እዩ እቲ ጽባቐ ኮይኑ ይስማዓኒ ንዓይ ማለት እዩ። ምስ ኣሕዋትና ኣብ ገዛና ሲ ንደጋደግ ነርና ኢና። ኣይኮነን ዶ ሓዳር ጌርካ ካብ ሓደ ዘይትፈልጦ፣ ብዙሕ ባህርያቱ ዘይትፈልጦ ሰብ ብሓንሳብ ተቐሚጥካ ዘይትፈልጥ፣ ምስ ኣሕዋትና ከማን ብሓደ እንዳተቐመጥና ሲ ብዙሕ ነገራት ዘቋርጠና ዘባእሰና ነይሩ። Yes, yes, yes. ስለዚ እሱ እዩ ዳርሊንግ። ብሓቂ እቲ I think ሕጂ እቲ እዋኑ ነዊሕ፣ ብፍላይ ኣብ ኤውሮጳ ነዊሕ ዝገበርና ይርዳኣና ኣሎ። ኣይ ሆፕ እቶም ካልኦት ከምኡ ከይኮኑ ብዝከኣለካ ነቲ ዝነበረ ባህሊ ንምንፅብራቕ እቲ ናይ ቀደም ስእሊ ቪድዮ ክትሪኦ ከለኻ ምናልባት ንዓይንኻ ይስሕብን እዩ፣ ግን ንድሕሪት ስለ ዝመልሰካ ምስኡ ኣብቲ ቦታታት ናይ ኤርትራ ትሪኦ ዝነበርካ ገለ። ልዕሊ ኩሉ ግን እንታይ ክብል ደልየ ገይረያ እዛ ቪድዮ፣ ኣይ ሆፕ ኣምላኽ ኣብዚ ሓድሽ ዓመት ኩሉ ሰናይ ዘበለ ንዓድና፣ ንጎረባብትና፣ ንሙሉእ ኣፍሪካ ኮታስ ንሙሉእ ዓለም ዓመተ ሰላምን ዓመተ ቅሳነትን ራህዋን ፍቕርን ምትሕቑቓፍን ክገብረልና፣ ንኹሉ ሰብ ፋሕፋሕ ኢሉ ዘሎ ዝተኣኻኸበሉ፣ ተሸጊሩ ዘሎ ዝረኽበሉ፣ ጠምዩ ዘሎ ዝበልዓሉን ዝዕንገለሉን፣ ስኢኑ ዘሎ ዝረኽበሉ ሰናይ ዓመት ክገብረልና። መቸም ዓመት ዓመት ሰናይ ምንዮትና ካብ ምግላፅ ኣይንሓልፍን ኢና፣ ኣይንቁጠብን ኢና። ነፍሲ ወከፍ ሰብ ድማ ነዚ ዝቕፅል ዘሎ ዓመት ብዝተኻሎ መጠን ንፍቕሪ፣ ንሰናይ፣ ንስኒት፣ ንሕውነት ንኽሰብኽ በታ ትከኣሎ፣ ኣብታ ትከኣሎ ቦታ ነዚኦም ነገራት ክጉስጉስ፣ ንዓታቶም ከቐድም ምንዮተይ ክገልጽ ይደሊ። ቲቲና ብዙሕ ከይንሕዞም ክንሰናበቶም ንኽእል ኢና። ምስዘን ደስ ዘብላ ኣሕዋትና ምስ ጥዑም ሜሎዲ ናተን ክንገድፎም ኢና። ናይ መወዳእታ ቃል ተለኪ ቲቲና ክገድፈልኪ። ሓደ ሕቶ ዝሓተተ ነይሩ፣ ምናልባት ዕድል ክንህቦም ሕቶ ክሓቱ ደልዩ ተለዉ። ኣንቶይሲ ሕቶ የመለስካለይን ዝብል ፅሕፈት ይርኢ ነይረ እሞ ይሓቱ ነይሮም መስለኒ። ንሕና ከዓ ኣብዚ ተሳሒብና ከዓ ንሕና ሓቂ ዘረባ ንድሕሪት መሊስና እንዳስሓቐ ከም ኮሜዲ ምሲሉ ብዙሕ ትምህርቲ ክምህረና ፀኒሑ ዝብኒኖ እሞ ሓሊፍና። ናይ ሎሚ ናይ ኣውደ ዓመት ስለ ዝኾነ ሕቶን ርእይቶን ካልእ መዓልቲ ፍሉይ መደብ ጌርና ንቲቲ ከነቕርበልኩም ኢና። ትደልዩ እንድሕር ኮይንኩም ናይ ቲቲ መደብ ኣብ ሓሳብኩም ግለፁ። ላይክ ግበርዎ እዚ ቪድዮ ናብ ካልኦት ንኽባፃሕ ሼር ግበርዎ እናበልና ናይ ሎሚ ፕሮግራምና ሕፅር ዝበለት ንእሽተይ ክምስ ከተብለኩም ትኽእል እያ፣ ተዘክሮ ክትመልሰልኩም ትኽእል እያ። ልዕሊ ኩሉ ግን ርሑስ ኣውደ ዓመት፣ ዓመተ ሰላምን ቅሳነትን ግበረልና ምሳኹም ክንብል ስለ ዝደለና ኢና። ምዝያ ክንገድፈኩም ኢና። ፀፅቡቑ ደሓን ቅንያት ይግበረልኩም። ቻው።